ኣጃ ካብ ነዊሕ ግዜ ጀሚሩ ብጣዕሚ ጥዑይን ተመራፅን ካብ ዝኾኑ ናይ እኽሊ ዓሌታት ሓደ እዩ። ኣጃ ሃብታም ኣድለይቲ ንጥረ ነገራትን ምንጪ ጥራሕ ዘይኮነስ ከምኡ እውን ብዙሓት ናይ ጥዕና ጥቕምታት ይህብ። እዚ ድማ ኣብ መላእ ዓለም ንብዙሓት ሰባት ተፈታዊ ኣማራፂ ይገብሮ። ኣጃ ሁለንተናዊ ጥራሕ ዘይኮነስ ጥዕና ልቢ ብምምሕያሽ መስርሕ ምሕቃቕ ምግቢ ብምሕጋዝ ከምኡ እውን ክብደት ብምቁፃር ከይተረፈውን ፍሉጥ እዩ። እንተኾነ ግን ልክዕ ከም ዝኾነ ምግቢ ኣጃ ንኩሉ ሰብ ተስማዕማዓይ ክኸውን ኣይኽእልን። ስለዚ ድማ ዝተወሰኑ ሰባት ኣጠቃቅምኦም ክንክዩ ወይ ንጥቕሚ ኣጃ ጥቕልሎም ከቋርፁ ይግባእ ይኸውን። ስለዚ ኣብ ናይ ሎሚ ትምህርትና ናይ ኣጃ ዘደንቕ ጥዕናዊ ጥቕምታትን ኣብ መወዳእታ ድማ ኣጃ ክጥቀሙ ዘይግብኦም ሰባት መን ምዃኖም ብሰፊሑ ክንርኢ ኢና። ብጽሞና እንተሰሚዕኹምኒ ብዘይ ዝኾነ ስግኣትን ናይ ጎናዊ ጉድኣትን ኣጃ ንጥዕናኹም ብዝስማዕማዕ መንገዲ ከመይ ጌርኩም ክትጥቀሙ ከም እትኽእሉ ዝሕግዘኩም ጠቃሚ ሓበሬታታት ክትረኽቡ ኢኹም። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም እንትኾንኩም ነዛ ቪድዮ ላይክ ብምግባር ጀምሩ። ምክንያቱ ናትኩም ላይክ እዚ ትምህርቲ ናብ ብዙሕ ሰብ ንኽበፅሕ ክጥቀመሉ ይገብር። ነዚ ቻናል ሓደሽ እንትኾንኩም ዶክተር ማይና ይበሃል። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብ ዝመፁ ሒደት ኣስተውዕልቲ ሰባት ሓደ እንትኾንኩም ሰብስክራይብ ብምግባር ኣባል ስድራ ቤትና ኮኑ። ብንህቦም ናይ ጥዕና ትምህርትታት ድማ ናይ ርእስኹምን ናይ ስድራ ቤትኹምን ጥዕና ሓልው። ቀዳማይ ሃብታም ናይ ምግቢ ምንጪ እዩ። ኣጃ ብቫይታሚናት ማዓድናት ከምኡ እውን ፅረ ኦክሲዳንት ዝተመልአ ኮይኑ እዚ ድማ ንጠቕላላ ጥዕና ኣበርክቶ ይገብር። ኣብ ኣጃ ውሽጢ ዝርከብ ንጥረ ነገራት ኣጃ ብሉፅ ምንጪ ማንጋኒዝ፣ ፎስፎረስ፣ ማግኒዚየም፣ ኮፐር፣ ኣይረን ወይ ድማ ሓፂን፣ ዚንክ ከምኡ እውን ቢ ቫይታሚናት ብፍላይ ድማ ቢ1 ፒያሚን ምንጪ እዮም። እዞም ንጥረ ነገራት ኣብ ምፍራይ ሓይሊ ኣብ ጥዕና ዓጽሚ ከምኡ እውን ሕማም ኣብ ምክልኻል ተግባራት ውሽጢ ወሳኒ ተራ ይጻወቱ። ኣጃ ፍሉይ ናይ ፅረ ባህሪ ዘለዎ ኮይኑ ፅረ ኦክሲዳንት ኣብ ውሽጢ ዝሓዘ ናይ ደም ቧንቧታት ዘስፍሕ ናይትሪክ ኦክሳይድ ፍርያት ብምውሳኽ ፀቕጢ ደም ንምንካይ ይሕግዝ። ስለዚ ኣጃ ከም ኣካል ተመጣጣኒ ምግቢ ምእታው ንጠቕላላ ጥዕና ኣድለይቲ ዝኾኑ ንጥረ ነገራት ንምርካብ ዕድል ይህብ። ክልተ ጥዕና ልቢ ይድግፍ። ኣጃ ንጥዕና ልቢ ዘለዎ ጥቕምታት ይፍለጥ። ብቐንዱ ብላዕለዋይ መጠን ፋይበር ዝሃብተመ እዩ። ኣጃ ብቤታ ጉልኳን ዝሃብተመ ኮይኑ መጠን ኮሌስትሮል ብምንካይ ኣብ መስርሕ ምሕቃቕ ምግቢ ውሽጢ ጄል ዝመስል ነገር ብምፍጣር ኮሌስትሮል ንኽእሰርን ናብ ደም ውሽጢ ንኸይኣትውን ዝከላኸል ናይ ፋይበር ዓይነት እዩ። እዚ ድማ ነቲ ኤልዲኤል ኮሌስትሮል ይቕንሶ። መጽናዕታት ከም ዘርእይዎ ኣጃ ብቐጻሊ ምምጋብ ጠቕላላ መጠን ኮሌስትሮል ከም ዝቕንስ ብፍላይ ድማ ኤልዲኤል ወይ ሕማቅ ኮሌስትሮል ብምንካይ እዚ ድማ ንሕማም ልቢ ቀዳማይ ምኽንያት እዩ። ስለዚ መዓልታዊ ኣጃ ምምጋብ ጥዑይ መጠን ኮሌስትሮል ብምሓዝ ናይ ልብን ደም ቧንቧታትን ሕማም ተቓላዕነት ይቕንስ። ሰለስተ መጠን ሽኮር ደም ንምቁፃር ይሕግዝ። ኣብ ኣጃ ውሽጢ ዝርከቡ ዝመክኽ ፋይበር ናይ ካርቦሃይድሬት ምሕቃቕን መጠን ሽኮር ስለ ዝቕንስ ናይ ደም ሽኮር ስግኣት ንዘለዎም ሰባት ጽቡቕ ኣማራፂ ይገብሮ። ኣጃ ብተዛማዲ ትሑት ግላይሴሚክ ኢንዴክስ ኣለዎ። እዚ ማለት ምስ ተመገብካዮ ድሕሪኡ ብዙሑልን ቀስ ብቐስን ጥራሕ እዩ ኣብ ደምና ዘሎ መጠን ሽኮር ዝውስኽ። እዚ ድማ ሕማም ሽኮር ንዘለዎም ወይ ንሕማም ተቓላዕቲ ዝኾኑ ሰባት ጠቃሚ ክኸውን ይኽእል እዩ። ናይ ኢንሱሊን ስምዒት የመሓይሽ። ኣጃ ብቐጻሊ ምምጋብ ናይ ኢንሱሊን ስምዒት ንምምሕያሽ ይሕግዝ። እዚ ድማ ኣብ ደም ውሽጢ ዘሎ መጠን ሽኮር ንምቁፃር ይሕግዝ። ስለዚ ዓይነት ክልተ ሕማም ሽኮር ንዘለዎም ወይ ቅድሚ ሕማም ሽኮር ንዘለዎም ሰባት ኣጃ ንተመጣጣኒ ምግቢ ውፅኢታዊ ኣካል ክኸውን ይኽእል እዩ። ኣርባዕተ ጥዑይ ምሕቃቕ ምግቢ የተባብዕ። ኣጃ ኣብ ውሽጡ ብዘለዉ ልዑል ናይ ፋይበር ትሕዝቶ ምኽንያት ምሕቃቕ ምግቢ ንምድጋፍ ብጣዕሚ ጽቡቕ እዩ። ፕሪባዮቲክ ጽልዋ ኣብ ኣጃ ውሽጢ ዘሎ ፋይበር ከም ፕሪባዮቲክ ኮይኑ የገልግል። ኣብ ማዓንጣ ውሽጢ ዘለዉ ጠቐምቲ ባክቴርያታት ብምምጋብ ጥዑይ ማዓንጣ ንክህልወና ይገብር። ምድርቃቕ ቀልቀል ይከላኸል። ኣብ ኣጃ ውሽጢ ዘሎ ዝመክኽ ፋይበር ቀልቀል ኣብ ልዕሊ ብዙሕ ስለ ዝውስኽ ብቐሊሉ ንኽወፅእ ይገብር። በዚ ድማ ምድርቃቕ ይቕንስ። እዚ ብፍላይ ስሩዕ ዘይኮነ ናይ ማዓንጣ ምንቅስቓስ ንዘለዎም ሰባት ጠቃሚ ክኸውን ይኽእል። ስለዚ ኣጃ ኣብ ምግቢ ምእታው ስሩዕነት ንምሕላው ከምኡ እውን ጥዕና ማዓንጣ ንምድጋፍ ይሕግዝ። ሓሙሽተ ክብደት ንምቁፃር ይሕግዝ። ኣጃ ናይ ጽጋብን ዕግበትን ስምዒት ንምጽናሕ ብዘለዎ ዓቕሚ ምኽንያት ክብደት ንምቁፃር ይሕግዝ። ጽጋብ ኣብ ኣጃ ውሽጢ ዝርከብ
ቤታ ግሉካን ፋይበር ኣብ መዓንጣ ውሽጢ ጀል ዝመስል ነገር ይፈጥር። እዚ ድማ ምሕቃቕ ምግቢ ይቕንሶ፣ ናይ ጽጋብ ስምዒት ድማ የናውሕ። እዚ ድማ ኣብ መዓልቲ እንወስዶ ካሎሪ ንምንካይ ይሕግዝ፣ ሜታቦሊዝም ይሕግዝ። ኣጃ ናይ ካርቦሃይድሬት ጽቡቕ ምንጪ እዩ። እዚ ድማ ቀጻሊ ሓይሊ ዝህብን ኣብ ደም ውሽጢ ዘሎ መጠን ሽኮር ብሃንደበት ከይውስኽ ብምግባር ጥዑይ ሜታቦሊዝም ይድግፍ። ስለዚ ኣጃ ምምጋብ ንነዊሕ ግዜ ናይ ጽጋብ ስምዒት ንኽስምዐና ይገብር። እዚ ድማ ጸኒሕኻ ካብ መጠን ንላዕሊ ንኸይንበልዕ ይሕግዝ። 6 ዓቕሚ ምክልኻል ሕማም ይድግፍ። ኣጃ ዓቕሚ ምክልኻል ሕማም ዝድግፍ ብዙሓት ውህደታት ኣለዎ። ቤታ ግሉካን እዚ ዝመክኽ ፋይበር ምስ ኮሌስትሮል ጥራሕ ዘይኮነስ ናይ ሰብነትና ምክልኻል ዓቕሚ ብምሕያል ከም ማይክሮፋጅን ኒውትሮፌልን ዝበሃሉ የነቓቕሕ። እዚኦም ድማ ተመሓላለፍቲ ሕማማት ኣብ ምክልኻል ኣድለይቲ ዝኾኑ ናይ ሰብነት ምክልኻል ዓቕሚ ይውስኹ። ቫይታሚናትን መዓድናትን ኣጃ ጽቡቕ ምንጪ ዚንክ፣ ሴሊኒየምን ኣይረንን ኮይኑ እዚኦም ኩሎም ናይ ምክልኻል ስርዓት ንምሕላው ወሰንቲ እዮም። ስለዚ ኣጃ ብቐጻሊ ምጥቃም ናይ ሰብነታ ኢንፌክሽናትን ሕማማትን ናይ ምክልኻል ዓቕሚ ንምምሕያሽ ይሕግዝ። 7 ስግኣት መንሽሮ ወይ ድማ ካንሰር ይቕንስ። ተወሳኺ መጽናዕታት ዘድልዮ እኳ እንተኾነ ገለ መጽናዕታት ከም ዘርእይዎ ኣብ ኣጃ ውሽጢ ዝርከብ ጽረ ኦክሲዳንትን ፋይበርን ንውስናት ዓይነት መንሽሮታት ብፍላይ ድማ መንሽሮ መዓንጣ ስግኣት ይቕንሱ። መንሽሮ መዓንጣ ምክልኻል ኣብ ኣጃ ውሽጢ ዘሎ ልዑል መጠን ፋይበር ጥዑይ ምንቅስቓስ መዓንጣ የተባብዕ። እዚ ድማ ኣብ መስርሕ ምሕቃቕ ምግቢ ውሽጢ ካርሲኖጀኒክ ንጥረ ነገራት ንኸይእከቡ ብምግባር ስግኣት መንሽሮ መዓንጣ ይቕንስ። ጽረ ባህርያት ኣብ ኣጃ ውሽጢ ዝርከቡ ኣቬናን ትራሚዳትን ጽረ ባህርያት ስለ ዘለዎም ናይ መንሽሮ ስግኣት ንምንካይ ዓብይ ተራ ክጻወቱ ይኽእሉ። ስለዚ ኣጃ ኣብ ምግቢ ምእታው ምስ ካልኦት ጥዑያት ናይ ናብራ ዘይቤታት ክጣመሩ ከሎ ካብ መንሽሮ መዓንጣ ዝተወሰነ ምክልኻል ክህብ ይኽእል። 8 ጥዕና ቆርበት የማሓይሽ። ኣጃ ብዘለዎ ናይ ምህዳእን ጽረ ባህሪ ምኽንያት ኣብ ናይ ቆርበት ክንክን ፍርያት ውሽጢ ልሙድ ንጥረ ነገር እዩ። ምሕኻኽን ብስጭትን ይህድእ። ኣጃ ብፍላይ ኮሎዲያል መልክዕ ከም ኤክዜማ፣ ፒሶሪያሲስን ደረቅ ቆርበት ዝበሃሉ ናይ ቆርበት ሕማማትን ንምሕካም ኣብ ክሬማትን ሎሽናትን የገልግል። ሚዛን ፒኤች ይሕሉ። ኣጃ ናይ ቆርበት ተፈጥራዊ ፒኤች ንኽመጣጠን ይሕግዝ። እዚ ድማ ቆርበት ብቐሊሉ ንዝቁጣዕ ወይ ዝበሳጭ ቆርበት ንምህዳእ ውፅኢታዊ ይገብሮ። ስለዚ ኣጃ ዝሓዙ ስስ ቆርበት ዘለዎም ወይ ዘቃጽል ሕማም ቆርበት ዘለዎም ሰባት ክጠቅም ይኽእል። 9 ኣብ ቆልዑት ሕማም ኣስሚ ይቕንስ። ኣጃ ንህፃናት ብምሃብ ብኣስሚ ወይ ብኣላርጂ ናይ ምጥቃዕ ዕድሎም ይቕንስ። ከምኡ እውን መጽናዕታት ከም ዘርእይዎ ኣጃ ኣብ ምግቢ ቆልዑት ብምውሳኽ ናይ ቁልዕነት ኣስምን ካልኦት ከም ረስንን ናይ ቆርበት ሕማማትን ዝበሃሉ ናይ ኣላርጂ ኩነታት ንምንካይ ይሕግዝ። ስለዚ ወላዲት ስግኣት ሕማም ኣስሚ ንምንካይ ኣብ ናይ ህፃውንቲ ምግቢ ከም ናይ ህፃን ሓኪም ምኽሪ ኣጃ ንምእታው ክሓስብሉ ይኽእሉ። ኣጃ መን ክርሕቆ ይግባእ? ኣጃ ብሓፈሻ ንመብዛሕትኡ ሰብ ደሓንን ጥዑይን እዩ ተባሂሉ እኳ እንተተሓሰበ ገለ ውልቀ ሰባት ግን ብሰንኪ ጥዕናዊ ኩነታቶም ጥንቃቐ ክገብሩ ወይ ኣጃ ክርሕቁ ይግባእ። 1 ሕማም ሲልያክ ወይ ከቢድ ናይ ጉልተን ስምዒት ዘለዎም ሰባት ኣብ ኣጃ ውሽጢ ጉልተን የለን። እንተኾነ ግን መብዛሕትኡ ግዜ ጉልተን ካብ ዘለዎም ከም ስርናይን ስገምን ዝበሃሉ እኽልታት ኣብ ዝዳለወሉ ቦታ ስለ ዝዳሎ ክብከል ይኽእል እዩ። ስለዚ ሕማም ሲልያክ ወይ ናይ ጉልተን ስምዒታውነት እንተሃልኩም ካብ ጉልተን ነፃ ጉልተን ፍሪ ተባሂሉ ዝተረጋገፁ ኣጃ ጥራሕ ተጠቐሙ። 2 ናይ ኣጃ ኣላርጂ ዘለዎም ሰባት ብጣዕሚ ሳሕቲ እኳ እንተኾነ ገለ ሰባት ናይ ኣጃ ኣላርጂ ክህልዎም ይኽእል እዩ። ምልክታቱ ድማ ጸገም ምስትንፋስን ጸገም ምሕቃቕ ምግብን የጠቓልል። ከቢድ ምስ ዝኸውን ድማ ኣናፊላክሲስ ክኽሰት ይኽእል። ስለዚ ናይ ኣጃ ኣላርጂ ከም ዘለኩም እንተተጠራጢርኩም ምጥቃም ኣቋርጹ። 3 ጸገም ምሕቃቕ ምግቢ ዘለዎም ሰባት ገለ ናይ ጨጓራ ሕማም ዘለዎም ሰባት ኣጃ ክጥቀሙ ከለዉ ነቲ ኣብ ኣጃ ውሽጢ ዘሎ ፋይበር ምጽዋር ይኸብዶም ይኸውን። እዚ ድማ ናይ ሕብጠት ከብዲ ወይ ጋዝ የምርሕ። ስለዚ ጨጓራ ወይ ተመሳሳሊ ኩነታት እንተሃልኩም ኣጃ ቀስ ብቐስ ናብ ምግብኩም እትውዎ። 4 ሕማም ኩላሊት ዘለዎም ሰባት ምኽንያቱ ኣጃ ፎስፎረስ ስለ ዝሓዘ እዚ ድማ ስር ዝሰደደ ናይ ኩላሊት ሕማም ዘለዎም ሰባት ክድረት ይግባእ። ምኽንያቱ ኣብ ኩላሊት ተወሳኺ ጸጥ ስለ ዝፈጥር። ብሓፈሻ ኣጃ ንጥዕና ልቢ፣ ንሽኮር ደም፣ ንምሕቃቕ ምግብን ንምክልኻል ሕማምን ብዙሕ ጥዕናዊ ጥቕምታት ይህብ። ይኹን እምበር ሲልያክ፣ ኣላርጂ ወይ ናይ ኩላሊት ጸገም ዘለዎም ሰባት ጥንቃቐ ክገብሩ ይግባእ። ጥቕሙን ስግኣቱን ተረዲኡኹም ኣጃ ኣብ ምግብኹም ብምእታው ዝበለጸ ጥዕና ክትረኽቡ ትኽእሉ ኢኹም።